ተኸታታሊ ልብ ወለድ ስኽፍታ፣ ደራስን ተራኽን ቁር ዝሃበ። ስኽፍታ ካልኣይ ክፋል። ኣብ መደቀሲ ኮይነ እናተገላበጥኩ ጻውዒት ተቓሊሑ ስልኪ ተደወለኒ። ሄሎ፣ ሄሎ ትርሓስ፣ ደሓን ዲኺ? ደሓን እየ። እንታይ ደኣ ጠፊእኺ? መጺኺ ምርኣይ እሞ ይቕረ፣ እናደወልኪ ንሊሊ ሰላም ዘይትብልያ? በለትኒ ቅድሚ ኩሉ። እናሓሰብኩ እየ ነይረ። ዘይመጻእኩ ግን ምስ ፋኒ ስለ ዝነበርኩ እየ። ድሕሪ ሰዓት ሞኪረልኪ እውን ስልክኺ ኣይሰርሕን ነይሩ በልክዋ። ሕማመይ ኣለዓዒላ ስልካ ዓጸወቶ። ትርሓስ በዓልቲ ሓዳርን ኣደ ክልተ ቆልዑን ዓባይ ሓፍተይ እያ። ሊሊ ድማ ጓል 3 ዓመት ኮይና ንዓመታት ኣብ ዝሰራሕኩሉ ካፌ ካብ መደብ ወጻኢ ዝወለድክዋ ጓለይ እያ። ትምኒት ኩሉ ወሊድ ድሕሪ መርዓ ናይ ክልቴና ሓሳብን መዛተዪ ዛዕባን ኮይኑ ጸኒሑ። ግን ሓሳብና ፈጣሪ ጥራሕ እንተይኮነ ጀን እውን ዝተሓወሶ ኣይመሰለንን። ሓሳብ ክልቴና እምበር ባህጊ ክልቴና ድዩ ዘይነበረ እንድዒ። ዝኾነ እንተኾነ ግን ኣብ ኣንፈቱ ዘይፍለጥ ማእከል መንገዲ ደብሪኒ ክኸድ ኣይነበሮን። ጆን ግን ገይርዎ። ናይ ሊሊ ድቂ ካብ ዝነገሮ ንደሓር ገጸይ ክሪኦ ኣይመረጸን። ዘይሸኽመይ ሸኽሚ ኣሸኪሙ፣ ደሃዩ ኣጥፊኡ፣ መረበቱ ሓቢኡ፣ ከም ጨው ሕቕቕ ኢሉኒ። ሽዑ ምንም ኣይበልኩን፣ ምንም ክብል እውን ኣይክእልን። በዝን ክንድዝን እውን እየ ኣብ ዘሕለፍክዎ ንናይ ስራሕ ህይወት ኣወዳት ምቕራብ ሕሊናይ ዘይፈቕደለይ ዝነበረ። ሊሊ ዋላ ብንእሽተያ ኣትሒዛ ምስ ትርሓስ እያ እትነብር። ትርሓስ ሓፍተይ እውን ማዕረ ደቃ ሊሊ ንምዕባይ ዓብዪ መስዋእቲ እናገበረት እያ። ብኸምዚ ዘይሓሰብክዎ ዝተኸስተ ነገር ምስ ስርሐይ ዘይኸውን ኮይኑኒ። ንምንባር ግድን ክሰርሕ ከም ዘለኒ መሪጸ። እቲ ስራሕ ድማ ንሊሊ ሒዘ ክሰርሕ ስለ ዘይክእል እየ ምስ ሓፍተይ ክትከውን ወሲነ። ስርሐይ ብዝቐጸልኩ ልጓም ሕሊናይ ዝበተኸ ፍቕሪ ምስ ፋኒኤል ተላለኹ። ምስ ፋኒኤል ምቁር ፍቕሪ ቀጺልና፣ እንተኾነ ግን እዚ እውን ዝዓበየ ስግኣተይ ፋኒኤል ብዛዕባ ሊሊ ምንም ዝፈልጦ ነገር ስለ ዘይብሉ ድሕሪ ምፍላጡ ከይገድፈኒ ዝዓበየ ስግኣተይ እዩ። ምኽንያቱ ንሱ ቅድሚ ሕዚ ዝኾነት ትኹን ኣፍቃሪት ከም ዘይነበረቶ ዝነገረኒ ድሕረ ባይትኡ ምስክር እዩ። ንሱ ካብ ልቢ እዩ ዝፈትወኒ፣ ኣነ እውን ከምኡ ልክዕ ልዕሊኡን እየ ዘፍቅሮ። ካብ ምፍታወይ ብዝተላዕለ ዘድሓርሕር ግን ውላደይ እንተሰሚዑ ዝሓባእክዎ ምስጢር ኣካቢዱ እዩ ክግንዘቦ። በቃ እንድዒ። ኮይኑ ሞይኑ ግን ፍቕሪ ዝለመደ ፈቃር ልበይ ክሳብ ዝኾነ ዝኾን እናሰጋእኹ ፍቕሪ ክምግቦ እየ። እንተፈሊጡ ድማ ኣብ ውሽጠይ ዝመላለስ ክነግሮ ዝሓስብ እንታይ ከም ዝኾን ከዓ ዝገድፎ ዝነበርኩ ዘረባይ ክነግሮ እየ። ምኽንያቱ ኣነ ናይ ደቓይቕ ስሕተት ህይወተይ ምሉእ ከሳቕየኒ ምኽኣሉ ከረድኦ ክምኩር እየ። ጆን ማለት ኣቦ ሊሊ ብሓቂ ካብ ልበይ ዝፈትዎ ናይ ፈለማ ኣፍቃሪየይ፣ ቀጻልነት ፍቕራዊ ህይወትና ዝበለጸ ክኸውን ኩሉ ግዜ ዘተሓሳስቦ ዓይነት ሰብ እዩ ነይሩ። ዋላ ይኹን ደሓር ግን ባህሪኡ ተቐያይሩኒ፣ ክኣምኖ ዘይከኣልኩ ምቅያር ልክዕ ከም ነፋሒቶ። ስሕተቱ ክኣምን ድዩ ዘይደለየ፣ ንዓይ ክብድል ዝሓሰበ ግን ኣይመሰለንን። ንጓልና ደኣ በዲልዋ። ዋ፣ በዲልናያ እምበር፣ ንናይ ፋኒ ፍቕሪ ኢለ ኣነ ዝረሓቕክዋ ኸ ንኢስኒ ዶ? ምውላድከ ክሳብ ክንድዚ ዘብጽሕ ዓብዪ ስሕተት ድዩ? ድሕሪ እዚ ኩነታት ጆን ኣበይ ከመይ ከም ዘሎ ምንም ኣይፈልጥን። ኣዕሩኽቱ ክረኽቦም ፈቲነ እውን ኣይተሳኽዐለይን። ክረኽቦም ዝደለኹ ግን ጓልካ ሓዘለይ ወይ ንመዕበዪ ቆልዓ ዝኸውን ሓግዘኒ ንምባል ኣይኮነን። ከምዚ ገይሩ ስለ ዝኸሓደኒ ኣፍ ኣፉ ጸሪፈ ውሽጠይ ቅልል ክብለኒ እምበር። ህይወተይ ኣመሳቒሉ፣ ህይወቱ ከስተኻኽል። ደፋር፣ ደፋር። ፋኒ ንሓደ ሆቴል ክንራኸብ ቆጺርኒ ስለ ዝነበረ፣ ናብኡ ንምኻድ ክዳን መመሪጸ ዘድልዩ መመላኽዕታት ጽብቕ ኢለ ኣብቲ ሆቴል በጻሕኩ። እቲ ሆቴል ብኣሰራርሕኡ ብጣዕሚ ደስ ዝብል፣ ናይ ቆጸራና ቦታ ምዃኑ እውን ኣዝየ ፈተኽዎ። ፋኒ ክሪኦ ተሃንጥየ ናብቲ ግዳማዊ ጽባቐ እቲ ሆቴል ተመሲጠ ስዳረይ ብዝቐጸልኩ፣ ናብቲ ብኣትክልቲ ዝተኸበበ ናይ ዕምበባ መንበሪ ዝመስል ሓደ ሓደ ወንበር ኮፍ ዝበሎ ልምሉም ቦታ ኣምራሕኹ። ፋኒኤል ኣብ ዘለዎ ስለ ዘይረኣኽዎ ግን ጠጠው በልኩ። ስልከይ ጸውዐ። ናይ ፋኒ ምዃኑ ፈሊጠ፣ ፋኒ ንምርኣይ ግልጽልጽ እንተበልኩ፣ ርሕቕ ኢሉ ኣብ ሓደ እግሪ ተኽሊ ክራር ሒዙ ኮፍ ብምባል ኢዱ ከወጣውጠለይ ረኣኹ። ነቲ ሰውሒ መጸባበቕታት መሐመሲ ገንዳን እናረኣኹ መንጎ መንጎ ኣብ ዝነበሩ ጽምዲ ጽምዲ ተጠቀምቲ ሓሊፈ ንፋኒ ሰላም ብምባል ፊት ንፊቱ ኮፍ በልኩ። እቲ ኣብ መንጎና ዝነበረ ጠረጴዛ ሰፊሕ ኮይኑ፣ ፍልልይና ርሑቕ ዘኒኤ መሲሉኒ። ፋኒ ብዓይነይ እናረኣኽዎ ብልበይ ናፈቕክዎ። ኣብ ኣፍ ልቡ ኮይንካ ውቅዒቱ ምድማጽ፣ ሃፉኡ ምዕንጋል ደስ ደስ በለኒ። ዓይኒ ንዓይኒ እናተረኣኣና እቲ ዝተኣዘዝናዮ ምግብን መስተን ቅርብ በለ። ፋኒ ከም ወትሩ ኣይመስልን። ምኽንያቱ ፋኒ ንኽስሕቕን ከስሕቕን ዝተፈጥረ ይመስል ነይሩ። ፋኒ፣ እንታይ ዲኻ ኮይንካ? በልክዎ፣ ጽቡቕ ዘይምዃኑ ዘመላኽት ምስ ተረዳእኩሉ። እንታይ ኮን እዩ ሰሚዑ? እንታይ እዩ ክብለኒ? እናበልኩ ካብ ምፍራሕ እውን ኣይተዓቀብኩን። በለ ካብ ሓሳቡ ትብርብር ኢሉ። ደሓን እየ፣ እንታይ ኮይነ ድየ? ሓዚ፣ እቲ ምግቢ መጺኡ ኣሎ፣ በለኒ። ንዝሓተትክዎ ኣረስስዕ ኣቢሉ ምግቢ እናበላዕና ክንሰቲ ቀጸልና። ድሕሪ ጻንሒት፣ ክራሩ ዲን ዲን እናበለ ንቐጻልነት ፍቕርና ዘጠናኽሩ ደርፍታት ብልስሉስ ቃና ድምጺ እናዜመ ክልቴና ኣብ መዓሙቕ ስምዒት ኣተና። ኣነ ግን ከመይ ገይረ ደስ ዋላ እንተበለኒ ብማንታ ሓሳባት ልበይ እናተመንዘረ፣ ፋኒ ንዝሓሰቦ መወዳእታ ዘይብሉ ፍቕርና ብሰንከይ ዶ ኾን ይኹለፍ? ውሽጠይ ብፍርሒ እናተንበድበደ ስቕ በልኩ። ዓይኒ ዓይኑ ምጥማት ግዲ ኣብዚሐ፣ ኢዱ ስድድ ኣቢሉ ንኢደይ ብምጭባጥ ድርዝርዝ ኣበለኒ። ዝነበረኒ ህርፋን እኳ ደኣ ጋደደለይ። ኢደይ ሒዙ ካብቲ ወንበር ትልዕል በለ። ኣነ ንኽትስእ እውን ብኢደይ ደገፈኒ። ዙርያ እቲ ሆቴል ክንጉብኒ ከም ዘለና ሓቢሩለይ ስለ ዝነበረ፣ ኣዝዩ ሰፊሕ ኣዳራሽ፣ ውጽኢት ስነ ጥበባት ክንርኢ እናተዛወርና ግዜ ወሰድና። ቅርብ ኢሉ፣ ኢዱ ዕርፍቲ ዘይብሎም ኣካላተይ እናዳህሰሰ፣ ብምሒር ፍትወት ዓይኒ ዓይኒ እናጠመተ፣ "ናተይ" በለኒ። "እህን ዝያዳይ" በልክዎ። ኩሉ ነገር ርእየ፣ ጽቡቕ ግዜ ኣሕሊፈ ደስ ስለ ዝበለኒ፣ የማናይ ኢደይ ካብ ገጹ ናብ ክሳዱ ሃሰሰስ እናበልክዎ እናሃለኹ፣ "ሕዚ ሓንቲ ጸወታ ክንጻወት ኢና። ፍቓደኛ ከም ዝኾንኪ ፍሉጥ እዩ። ስለዚ መጀመርያ ኣነ ክዕመት እየ፣ ንስኺ ተሓብኢ ክደልየኪ እየ። ቀጺልኪ ድማ ግዴኺ።" ከምዚ እናበልና ጸወታ ንኽንቅጽል ተስማዕሚዕና፣ ንደቓይቕ እዚ ጸወታ ተጻወትና። ተራይ ምስ ኮነ፣ ኣዒንተይ ብሸሚዝ ግጥም ኣቢሉ ኣሰረኒ። ዓይነይ ዘይርኢ ሽምጡ ተጠምጢመ፣ እግረይ ብስግኣት እናሰደርኩ፣ ንእሽተይ ምስ ተንቀሳቐስና፣ ጠጠው ንኽብል ኣዘዘኒ። "እዚ ሜዳ እዩ፣ ማለት እቲ ትርእዮ ዝነበርኪ ናይ ሳዕሪ ሜዳ እዩ። ኣነ ምጉያይ ስለ ዘይክእል፣ ንስኺ ብዕሙትኪ፣ ኣነ ኸዓ ስቕ ኢለ ክንጎይ ኢና። ስለዚ ክቖጽር እየ። ሓደ፣ ክልተ ምስ በለ፣ እንታይ ከም ዝብል፣ ንምንታይ ከ እዩ ምግያይ ዘይኽእል ኢለ፣ ጽናሕ እሞ መሪሕካ ከይትህሉ መጀመርያ ንዓ ኣብ ጎነይ ኩን፣ ካብኡ ክንቅጽል በልክዎ። እሺ ንኺድ ተባሂልና፣ ሰለስተ ኢሉ ምስ ቆጸረ ኣትሒዙ ሰሓቕ ጀመረ። ኣነ ግን ስለ ዘይርኢ ከይቅድመኒ ምጉያየይ ቀጸልኩ። ጎና ጎነይ እናኸደ ነይሩ ድሕረይ ቅርይ ኢሉ መወዳእቱ ዘይሪኦ ኣነ ምስ ቀጸልኩ፣ ዮዲት ኢሉ ርሕቕ ብዘለ ድምጺ ጸውዓኒ። ኣነ ግን ኣንፈት ድምጺ ስለ ዘይፈለጥኩ ንቕድሚት እንትኸይድ እንትኸይድ ናብ መሕመስ ገንዳ ድርግም በልኩ። ኣብቲ ውሽጢ ጠሊቐ ነይረ ርእሰይ ኣቕልቅል ኣቢለ ኣዒንተይ ምስ ገለጽኩ፣ ፋኑኤል ኣብ ደረጃ እቲ ገንዳ ኮይኑ ብሰሓቕ ክንትኽተኽ ረኣኽዎ። ወይ ኣነ እህ በልኩ ንውሽጠይ ክወቅስ። ምኽንያቱ ቀልበይ ናብ ካሊእ እናኾነ ኣነ ዘይተጣበብኩሉ እምበር፣ ንሱ ፍቕሪ ካብ ንጅምር ንዓይ ንምሕጓስን ንምስንባድን ዘይሰርሖ ነገር የብሉን። ስለዚ ኣነ እውን ከም ዝሸወደኒ ኣሚነ ክስሕቕ ወሰንኩ። ካብኣ ተኺለ ውሽጣ ውሽጢ እቲ ማይ ክሕምስ ጸኒሐ፣ ኣብ ክዳውንተይ ዝነበረ ማይ ንታሕቲ እናጠብጠብኩ ካብ ምሕመስ ወጻኹ። ፋኒ ግን ኣብቲ ዝነበሮ የለን። ፋኒ! ፋኒ! እናጸዋዕኹ ምድላይ ቀጸልኩ። ስኽፍታ ሳልሳይ ክፋል ይቕጽል።